Receive. በስማም ወወል ወመንፈስ ቅዱስ አሐዱ አምላክ አሜን። ዝተኸበርኩምን ዝተኸበርክንን ኣብዚ ሰላማዊ ንሰላም ተሰብሲብና ዘለና ኣሕዋትን ኣሓትን እግዚኣብሔር ኣምላኽ ንኽልተ ሽሕን ዓሰርተ ሰለስተን ንልደት በዓል ብሰላም ብጥዕና እንኳን ኣብፅሐኩም ኣብፅሐና። እግዚኣብሔር ኣምላኽ ነዚ ሰዓት እዚ ባሪኹ ቀዲሱን ልደቱ ንህይወት፣ ልደቱ ንፍቕሪ፣ ልደቱ ንትንሣኤ፣ ልደቱ ንምፍቕቓር እዩ እሞ መድኃኔዓለም ኢየሱስ ክርስቶስ ዝተወልደሉ ሰሙንን ወርሕን ኮይንና ነቶም ኣብ ሃገርና ዝሞቱን ዝተበደሉን ኣሕዋትና ንሓትናን ንኽንጽሊ ዘውቅዐልና እግዚኣብሔር ስሙ ንዘለዓለም ይመስገን። ዝተኸበርክንን ዝተኸበርኩምን ብናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ብምውካል ኣብዚ ብምርካብና እግዚኣብሔር እውን ኢትዮጵያን ኢትዮጵያውነትን ሓደ ላዕሊ ሓደ ታሕቲ ከይኮነ ዘኽበረና እምበር ሓደ ከፍታ ኢሉ ዘፅውዖ ሓደ ከዓ ዝቕ ዝብለሉ ስለ ዘይኮነ እግዚኣብሔር እውን ኣንድነትን ፍቕርን ኩሉ መዓርነትን ስለ ዝኾነ ኣብዚ ወርሓ ልደት ኮይንና ክንጸልን ክንዝምርን እንከለና ኣሕዋትና ዝሞቱ እናዘከርና ስለ ዝኾነ መጀመርያን መወዳእታን እግዚኣብሔር እውን ስለ ዝኾነ መጽሓፍ ቅዱስ ዘስተመረና። ስለዚ ኲላትና ንቶም ዝሞቱን እንደገና እውን ብዝተፈላለየ ጭንቀትን መከራን ዘለዉ ኣቦታት፣ ኣዴታት፣ ኣሕዋትን ሓትን ከምኡ እውን ንዘመናት ዝዘለቐ ንኢትዮጵያውያን ጥራሕ ዘይኮነ ንኣፍሪቃን ንዓለምን ዝተርፍ ትውፊት ዘለዎ ክፍለ ሃገርና ወይ ክልልና ክንጽሊ ህሊናና ንእግዚኣብሔር ክንህብ ይግባእ። በዚ መሰረት እግዚኣብሔር ኣምላኽ ሰዓት መዓልቲ ባሪኹ ቀዲሱስ ካብዚ ዘብፅሐና ሰዓት ለይቲ እውን ክባርኸልና ቅዱስ ፈቓዱ ይኹነልና። ዝሞቱ ሰማይታት ኣሕዋትና ንሓትናን ሃገረ ሕይወት መንግስተ ሰማያት የዋርሰልና። ሃገርናን ቤተ ክርስቲያንናን ቅርሳን ታሪኻን ወይ ትውልዳን ጠቢቓ ንዘለዓለም ንኽትነብር እግዚኣብሔር ዝፈቐደ ስለ ዝኾነ ካብ እግዚኣብሔር ወጣ ዝኾነ ዝሰርሕ ኩሉ ናይ ሰይጣን ስለ ዝኾነ እግዚኣብሔር ኣምላኽ ናይ ሰይጣን ዕዳው ይዕግሰልና። ስለ ኩሉ ውህቱ እግዚኣብሔር ከምዙ እናበልና ነመስግኖ ንበል። ኣቡነ ዘበሰማያት ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ ኩስ መጽአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለቺ ድንግል በህሊናቺ ወድንግል በሥጋቺ እግዚአብሔር ጸባዖት ሰላም ለቺ ብሩክተ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ብስት ወምልዕተ ጸጋ እግዚአብሔር ምስሌቺ ሳሊ ወጸሊ መረታ ፍጡር ወልድቺ ኢየሱስ ክርስቶስ ከመ እስራኤልነ አጣዊነ ለእግዚአብሔር ጸጋን ለእግዚአብሔር ወልድ ቸርነትን ለእግዚአብሔር መንፈስ ቅዱስ ፍቅር አንድነትን ምስ ኩላትና ይኹን። ዝሞቱ ኣሕዋትና ሰማይታትን ቅዱሳንን ስለ ዝኾኑ ከምቶም ኣብ ቅድስቲ ቦታ ናይ ሰሜን ቅዱሳን ዘለዉዋ ተሰውዳ እምበር ብኻልእ ዝሞቱ ስለ ዘይንርዮም ንዘለዓለም እግዚኣብሔር ኣብ ሰማዩ ይዘክረልና። ሕጂ ከዓ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ብምውካል ስለ ዘለና ሕጂ እውን ናይ ክፍለ ሃገር ወይ ናይ ክልላ ትግራይ ዘለዉ ካህናት ኣብዚ ስለ ዘለዉ ሕጂ እውን ንእሽተን ግዜዮታት ጸሎት ገርና መግለፂ ናይ ቤተ ክህነት ብጀርመን ሕሊፍና ብሕጥር ዝበለ ክንሕልፎ ኢና። ክትከታተሉና ብመንፈሳዊ ዕድምታ ይዕድመኩም ይቕኒልኒ።
ፌደራል መንግስቲ ኢትዮጵያ ዕንቅፋት ብምፍጣር ምንም ዘይፈልጡ ህፃናት
ሽማግሌታችን ሕሙማትን ከምኡ እውን ናይ ቤተ ክርስቲያንን ናይ ቤተ መስጊዳትን ኣገልገልቲ ካህናትን ምእመናትን ብሓፈሻ ሰላማውያን ሰባት ብጥሜት እንዳተሳቀዩ ይርከቡ። ስለዚ እዚ ኢሰብኣዊ ተግባር ጠጠው ክብል ኩሉ ሰብኣዊ ፍጡር ፃውዒት ከቐርብ ይግባእ። ብፍሉይ ብፍላይ ናይ እምነት ትካላት እቲ ዘገልግሎም ህዝቢ በቲ ኩናት ናይ መንፈሳውን ማሕበራውን ምንቅስቃስ በፅሕዎ እምነት ትካላት እቲ ዘገልግሎም ህዝቢ በቲ ኩናት ናይ መንፈሳውን ማሕበራውን ምንቅስቃስ በፅሕዎ እንዳተጨነቐ ስቕ ኢሎም ተዓዘብቲ ክኾኑ ኣይግቦምን። ኮይኑ ግን ብዘይካ ዝተወሰና ናይ ዓለም ኣሓት ኣብያተ ክርስቲያናት ናይ ካቶሊክ ቤተ ክርስቲያንን ካብ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ቅዱስ ሲኖዶስ ይኹን ካልኦት ኣብ ኢትዮጵያ ዘለዉ ናይ እምነት ተቋማት ክሳብ ሕዚ መዕነዊ ዝኾነ ኩናት ጠጠው ኢሉ ብሰላማዊ መንገዲ ክፍታሕ ፃውዒት ዘቕርብ ብዘይምርኣይና ብጣዕሚ ዝገርምን ዝሕዝንን እዩ። ካልእ ራስ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ኣብ ጎኒ ሓይ ምክልኻል ፌደራል እየ ኢላ ብዕሊ እቲ ፌደራል መንግስቲ ምስ ናይ ወፃኢ ሓይልታት ተሓባቢሩ ዝገብሮ ዘሎ ናይ ዘርኢ ምጥፋእ ተግባር ደጋፊት ኮይና ትርከብ። ብፍላይ እቲ ተስፋ ዘቑርፅ ቤተ ክርስቲያን ኣብ ደቃን ናይ ባዕላ ትካላትን ከይቀረየ ናይ ነፈርቲ ቦምቢ ደብዳብ ወሪዱ ኣብ ቤተ ክርስቲያን ዝነብሩ ናይ ኣብነት ተምሃሮን መምህራንን ኣገልገልቲ ካህናትን ምእመናትን ጥቕዓትን ትፍፀም ከም ገዳማትን ኣድባራትን ኣኽሱም ፅዮንን ንዋየ ቅዱሳትን እንትስረቑ ወይ ንምስራቅ ፈቲኖም ንፅዋት እስካብ 758 ሰባት እንትቕተሉ ኣብ ማርያም ደንበላት ገዳም ሓደ ቤተ ክርስቲያን ኣብ ሓደ ቤተ ክርስቲያን ኣብ ሓደ ቤተሰብ 5 ሰባት ሓዊሱ ብዙሓት ኣብ ዓመታዊ ክብረ በዓላት ዝነበሩ ካህናትን ምእመናትን ብናይ ሻዕብያ ሰራዊት ጥቕዓት በፅሕዎም ሂወቶም እንተሃልፉ ቤተ ክርስቲያን ምእመናተይ ይቕተሉ ኣለዉ፣ ቅርስታተይ የዓንውን ይስረቑን ኣለዉ ኢላ ኣብ ክንዲ ምውጋዝ ፀማም እዝኒ መሃባ ሰዓብቲ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ዝነበርና ተጋሩ ኦርቶዶክሳውያን ካብ ምሕዛን ሓሊፉ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን መራሕቲ ኣቦታት ኢና ዝብሉ ንዓና ንተጋሩ ኦርቶዶክሳውያን ከምዘይውክልና ክንብል ገይሩና እዩ። ብሓፈሻ ክሳብ ሕዚ ብዝተካየደ ናይ ዘርኢ ምጥፋቅ ኩናት ናይ ቤተ ክርስቲያን ኣገልገልቲ ሓዊሱ ብዙሓት ጥኑሳት ኣደታት፣ ህፃናት፣ ሽማግለታት፣ ተምሃሮ ዩኒቨርስቲን ኮታስ ዋላ ሓደ ፖለቲካ ርክብ ዘይብሎም ሰላማውያን ሰባት ህይወቶም ክስእኑ ናይ ኣብያተ እምነትን ህዝቢ ተቋማት ክዓኑ ከምኡ እውን ብህይወት ዝተረፉ ብዙሓት ተጋሩ ናብ ሱዳንን ናብ ማዕከል ትግራይን ንብረቶም ሓቢቦም ክፈናቀሉ ዝገበረ ኣረመናዊ ተግባር እዩ። ብዝተፈላለዩ ዓለም ለኸነ ሓገዝ ትካላትን ሚድያታትን ከምዝተገለፀ ልዕሊ 61,000 ህዝቢ ናብ ሱዳን ልዕሊ 1,000,000 ድማ ኣብ ውሽጢ ትግራይ ተፈናቂሎም ብጥሜት እንዳተሳቀዩ ይርከቡ። ብተወሳኺ ልዕሊ 2.3 ሚልዮን ህፃናት ከምኡ እውን ልዕሊ 4.5 ሚልዮን ህዝቢ ትግራይ ሰብኣዊ ሓገዝ ከም ዘድልዮም ብዓለም ለኸ ናይ ህፃናት ሓገዝ ድርጅት ዩኒሴፍ ተገሊፉ እዩ። ስለዝኾነ ቀዳማይ ክቡራት መንግስታት ዓለምን ካልኦት ዝምልከቶም ናይ ሓገዝ ትካላት በዚ ኩናት ምክንያት ኣብ ምሉእ ትግራይ ብጥሜት ዝሰቀይ ዘሎ ህዝቢ ናይ ምግብን ካልኦት መሰረታዊ ኣቕርቦትን ብቅልጡፍ ንምብፃሕ ፌደራል መንግስቲ ኢትዮጵያ ክፈቅደሎ ተዘይፈቂዱ ከዓ ሕቡራት መንግስታት ዓለም ዝተዋህቦ ሓላፍነት ተጠቂሙ ኣብ ሓፂር እዋን ኣድላይ ዝኾነ ስጉምቲ ብምውሳድ ህዝቢ ብጥሜት ካብ ምጥፋቅ ከድሕን። ካልኣይ ኩናት ጠጠው ኢሉ ኣብ መላእ ትግራይ ዘሎ ህዝቢ ናይ ባንኪ መብራህቲ፣ ስልኪ፣ ኢንተርኔትን ካልኦትን መሰረታዊ ግልጋሎት ክረክብ፣ ሳልሳይ ናይ ሻዕብያ ሰራዊት ናይ ትግራይ ትካላት እንዳዓነወ ንፅዋት እንዳቀፀለ ስለዝኾነ ብቅልጡ ካብ ትግራይ ክወፅእ፣ ራብዓይ ሕብረት ዓረብ እምሬት ትግራይ ንምዕናው ክህቦ ዘላ ናይ ድሮን ሓገዝ ክተቋረፅ፣ ሓምሳይ ብግልፂ ይኹን ብሑ ኣብ ትግራይ ዝካየድ ዘሎ ዘርኢ ምጥፋእ ዝድግፉ ኣካላት ኣብዚ ታሪክ ዘይርስዑ ገፋዓዊ ተግባራት ክቁጠቡ፣ ሻድሻይ ብሕቡራት መንግስታት ዓለም ዝምራሕ ነፃ ገበን ዘፃሪ ኣካል ተመስሪቱ እቲ ትግራይ ኣፀሚልካ ዝፍፀም ዘሎ ናይ ኩናት ወንጀል ከፃሪ ሻውዓይ
ፌደራል መንግስት ኢትዮጵያ ምስና ወጣ ሀይላት ምትሕባር ዘፍረሶም ናይ ትግራይ ትካላት መንግስት ተሃንፆም ሻምናይ ህዝቢ ኤርትራ ኣብ ጎኒ ህዝቢ ትግራይ ንምስላፍ ሻዕብያን ሰራዊትን ኣብ ልዕሊ ህዝቢ ትግራይ ዘብፅሖ ዘሎ ግድዒ ማለት ንጹሃን ንቕታት ናይ ህዝቢ ንብረት ምዕላው ደቂ ኣንስትዮ ምሕማፅን ክውግዙ ታሸዓይ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ኣብ ትግራይ ዝነብሩ ደቃ ብኩናት እንዳሞቱ ገዳማትን ኣድባራትን እንዳፈረሱ ኣብ ጎኒ እቲ ዋና ጸላኢና ዝኾነ ምክልኻል ፈደራል እየ ኢላ ቅዋማ ስለዝገለፀት ንዓና ንተጋሩ ካህናትን ምእመናትን ከምዘይትውክል ማሕበረ ካህናት ዘትግራይ ኦርቶዶክስ ተዋህዶ ቤተ ክርስቲያን ኣብ ጀርመን ፃውዒትና ነቕርብ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። ሰናፈይታን ብምግባር ንብሰን ገምጊመን ንሕና እዚ ክንመሓድሮ ኣይንኽእልን ኩሉ ድኽመተን ብምፍላጥ ኣብዪ ኣሕመድ ናብ ስልጣን ንክመፅእ ገይረናዎ ማለት እዩ። ኣብዪ ኣሕመድ ብሰላም እቲ ስልጣን ተረኪቡ ህወሓት ብሰላም ንህዝቢ ስልጣኑ ኣረኪቡ ኣብዪ ኣሕመድ ምስ ተቐበለ ድማ ብሰላምቲ ዓዲ ንክመርሕ ነርቲ ተስፋ ግን ንኣሜሪካ ምስ ከደ ኣብኡ እቲ ድሕሪት ምስጢር ናሃቱ ተጋሊፁ ን27 ዓመት ፀልማት ናይ ፀልማት ግዜ ነይሩ ኢልዎ ኣብዚ ካሊእ ድሕሪት ኣሽሙ ከምዘለዎ ሰብኣይ እዚ ተፈሊጡ ማለት እዩ። ብድሕሪ እዩ ኣብ ጎንደርን ከባቢኣን ኣብ ርእሲ ተጋሩ ብዙሕ ንብረቶም ህይወቶም ሸይኖም ተፈናቂሎም ብዙሕ ሽክራት ገጢምዎም ብድሕሪ ናይኤርትራን ኢትዮጵያን ሰላም ኣይኩናት ኣይ ሰላም ዝብል ተኣሽሙ ተጋሩካት ሰላም ተደለይዎም ወገን ኤርትራ ዝኾነ ዓይነት ምላሽ ኣይነበረን። ስለዚ እዞም ሰባት እዚኦም ታይ ክብል ደልየን እዚ መንግስቲ እዝን ካሊእ ድሕሪ ታሽ ነይርዎ ሰላም ንምምፃእ እንተይኮነ ካሊእ መልእኽቲ ነይርዎ ማለት እዩ። ብስሜን እዝ ስጉምቲ ዝተወሰደ ትኽክለኛ እዩ ነይሩ ኩሉ ኣንፈታቱ እንታይ ከም ዝደልዩ ኩሉ ነገር ግልፂ ነይሩ። ሰራዊት ብለይቲ ናብ ኤርትራ ብምእታው ኩሉ ነገር እንታይ ይግበር እንታይ ይሕሰብ ከም ዘሎ መንግስቲ ትግራይ ይፈልጥ ነይሩ እዩ። ስለዚ ኣብ ርእሲ እቲ ናይ እዚ ዝተወሰደ ስጉምቲ እዘን ምረዝያት ንዓና መፅእ እየን ነረን
معانا متوس لدينا بران هزمنا متين نيرا سلازي اتتواصل سكون يتفكري بلا حتى قارب زوان زدقا قيم لو ليقا قيري يا اخوحات ليقا ايو تعيش مزوك سواتا لو قنا يكونا كله يكاتل يريد تودب اتتعات نبان تنبرجي هذا التريف ما وسيلهم من يرفضون يرفض عابي يخفعت الشكر اللي فاتح نيرا عبدو بانزي الجي تعويد زر الله سلام لمخار انت يكونه أدرس هزبنا أيو تعاون جزلا مغفرتي سلام أو هزب بزين من المكان يتقطر الله نبرتنا يزرف على أي سلام مكان أي سلام أو هزب نبرت يزرف جلا تقرأي لهم نخدمت نخدمت أعطى كل تقامتنا فابريكاتنا اندستري تاتنا بقوله عن الله سلازي لاي نقاش نايت أمنتنا ون نقاش نسكيب قالوا بيت كريستيانتن كل نايمة ما نبوتاتنا يوقع الله እዛም ስራዚ አቶም አምቦንገ ህዝብ ኤርትራን ተጋሩን አምቦንገ ህዝብ ዘሎ ተቀሪ ንኸይሁሉ ወይ ስኔት ንኸይሁሉ ብዚያዳ ንኽንበታተን ክንርሃሃ ዝገብር ተንኮል ናይ በዓል ሻዕብያ ናይ ኣብይ ኣሕመድን እዩ ስለዚ እዚ ኩናት እዚ ስርዓት ንምኽባር ኣይኮነን ንዓና ንምህላቕን ንድሕሪት ንክመልሱና ንኸትሙና ዝተመደበ ኩናት እዩ ስለዚ ኩላሃና ተጋሩ ኢድና ብዘይ ምንም ምፍልላይ ኩላሃና ኢድና ኣጣሚርና ብሓደ ንኾነሉ ኩሉ ኣፈላላይና ንጎን ንገዲፍና ብሓደ ጥምረትና ኣጣሚርና ንኾነሉ ግዜ እዩ ሕጂ ኩሎም ናይ ሃይማኖት ተቋማት እውን ከዲዖምና እዩ እስልምና ይኹኑ ክርስትና ይኹኑ ሕጂ ንሕና ተጋሩ በይና ዝሰረፍናሉ ግዜ እዩ ሕጂ ኩላና ኢድና ጣሚርና ንምክተሉ ግዜ ኮነ ኩላና ብሓደ ክንሰርሕ ይግባእ ብሓደ ልቢ ብሓደ ኢድና ጣሚርና ክንሰርሕ ይግባእ ወሰላሙ ዓለይኩም ወረሕመቱላሂ ወበረካቱ አላሁ አክበር አላሁ አክበር አላሁ አክበር እነ መዓ ልዑስሪ ዑስሪ ዩስራ እነ መዓ ልዑስሪ ዩስራ ብድሕሪ ዝፀገም እዚ ዓወት ድሕር ሰኣይ ዝፀገም እዚ ክሓልፍ እዩ ተስም ቆርፅ የብናን ኩላህና እቲ ሽግር ንኸይረዊሕ ኩላህና ኢና ጣሚርና ጥራይ ክንሰርሕ ይግባእ ኣሰላሙ ዓለይኩም ወረሕመቱላ ብስምላህ ረሕማን ራሒም አልሓምዱ ልላህ ረቢ ልዓለሚን አራሕማን ራሒም ማሊክ የውም ዲን እያከ ናዕቡዱ ወእያከ ነስተዒን اهدنا صراط المستقيم صراط الذين أنعمت عليهم غير المغضوب عليهم ولا الضالين آمين ኣቦታት ካፍታ ጥንታዊትን መሰረትን ዝኾነት ትግራይ ኣልነጃሽ ቤተ ጸሎት ኣብዚ መፂኦም ሓሳቦም ንምግላፅ ዘብቅዖም እግዚኣብሔር ስሙ ዝተመስገነ ይኹን እግዚኣብሔር ንዚ ህዝቢ እዚ ቀደም ኣኽቢርዎ እዩ እግዚኣብሔር ንዚ ህዝቢ እዚ መሪፅዎ እዩ ምናልባት ሰብ ክምኩር ይኸውን ግን ከዓ እግዚኣብሔር እንተዘይህዎ ሓይሊ እግዚኣብሔር እንተዘይፈቒድሉ ከዓ ንባዕሉ ናይ ዋረድ እምበሪ እቲ እግዚኣብሔር ዘኽበሮ ህዝቢ ክዋረድን ክጠፍእን ኣይኽእልን ስለዚ ነብይ ዳዊት እንታይ ይብል ምቕፃዕ ቐፂዕካኒ ንሞት ግን ሕሊፍካ ያብካንን ይብል እዚ ቅዱስ ቃል እዚ ከዓ ህዝብና ህዝቢ ትግራይ ካብ ካልኣይ ውግ ዓለም ከምኡውን ኣብ ሩዋንዳ ዝተገብረ ኩነታት ክነፃፀር እንከሎ ኣብዚ ህዝቢ እዚ ግን ኣብዚ ክፍለ ዘመን ዝሰልጠነ ዘመን ሓደ ተርእዮሎ ፍልይ ዘብሎ ንሱ እውን ሓደ ናይ ባዕሉ መንግስት ናይ ባዕሉ ህዝቢ ካብ ካልእ መንግስቲ ኮይኑ ክወቕዖ እንከሎ እዩ እቲ ካልኣይ እውን ብዕራብን ብካልኦት ሃገራትን ሓይልን ወይ ካልእ መሳርያ ነምፂኻ ምድብዳብ እውን ፍልይ የብሎ እዚ ታሪካዊ ግዜ
እዚ ታሪካዊ ሰዓት ከዓ ንሳቶም ቅልጽሞም ወይ በዝሖም ወይ ከዓ ቲዶም ቆሮ ዝኾነ ጥበቦም ክርኢ ይኽእሉ። እግዚአብሔር ግን ናይ ጥበባት ጥበብ ዝብትን ኣምላኽ ስለ ዘሎ፣ እግዚአብሔር ምሳና ስለ ዘሎ ሕጂ እውን ተስፋና ዘለዓለማውን ነባር እንዳ እምበር ብግዜያዊ ኩነታት ከምዘይንስነፍ ንኣምን ኢና ብኣምላኽ። ህዝቢ ትግራይ ንኦርቶዶክስ ተዋህዶ ቤተ ክርስቲያን ዝገበሮ ትውፊት ታሪክ ኮይኑ ይነብር እምበር ብሕጂ ዝሕከኸ ኣይኮነን። ምክንያቱ ቅዱሳን መካናት ቤተ ክርስቲያንና፣ ቅዱስ ያሬድ፣ ካልእ እውን ዜማታትና፣ ፊደልና እዚ ኩሉ ዘወፈየ ክንዲ ዘኮለስኩ ኢደይ ተነኸስኩ የብል። ከምኡ እውን ብእስልምና እምነት ኣብ መበል መጀመርያ 7ይ ክፍለ ዘመን እስላም ዓለም ከይፈለጠቶ ዝፈለጠትን ከምኡ እውን ዘመሓላለፈትን ካብ ትውልዲ ናብ ትውልዲ ዘሸጋገረትን ዓባይ ክልል ከም ንእሽተን ጌርካ ምፍትታን ማለት ርእስኻ ምቕታል እንተዘይኮይኑ ካልእ ትርጉሙ ክንዎ ኣይግባን። ይኹን ዳኣ እምበር ሓደ ነገር ግን ካብ መፅሓፍ ቅዱስ ክጠቕሰልኩም ዝደሊ ነገር ኣለኒ። ንስ እውን ሃዋርያ ቅዱስ ጳውሎስ ተዛረበ እዩ፣ ይኹን ነቶም ዝኣምኑን ከም ፍቓዱ ዝኸዱን ዘጋጥሞም ኩሉ ንፅቡቕ ምዃኑ ንኣምን ኢና ይብል። ህዝቢ ትግራይ ኣብ ዝሓለፈ ግዜ እንታይ ዓይነት ኣካይዳ ነይሩና? ኣብ እምነትና ኸ ከመይ ንነብር ነይርና? ብኸይውሉን እናበልና እንገብሮ ዝነበርና ምንዝልዛል ወይ ከዓ ሸለልትነት ንዓና ኣብ ምንታይ ኣውፅሒና ኢልና ባዕልና ንባዕልና ክንፈልጥ ከምኡ እውን ነቲ ንዓና ዘኽበረን ኣብ መፅሓፍ ቅዱስን ኣብ ቁርኣንን ክንጥቀስ ዝገበረን ሰማያዊ ኣምላኽ ዝነበረና ኣገልግሎት ንክንፈልጥን ሂወትና ምስ እግዚኣብሔር ተተሓዘ ምዃኑ ንኽነመዓራርን ኣምሂሩና ኣሎ እግዚኣብሔር። ስለዚ እግዚኣብሔር ሓይሊ እዩ ክንብል ከለና ከፍታ ኢትዮጵያ ተጀሚሩ ናይ ኢትዮጵያ ልዕልነት ኢና ንገብር ዘለና እዮም። ብናይ ልቦም ትዕሪት ዝገብሩ ሰባት ልዕልነት ዝገብር እግዚኣብሔር ዳ እምበር ንስኻትኩም ልዕልነት ኢትዮጵያ ክተምፁ ከም ዘይትኽእሉ ከቶ ንኣምን ኢና ክንብሎም ይግባእ። በዚ መሰረት ሰማይን ምድርን ዝፈጠረ እግዚኣብሔር ንዓና ኸልዕለናን፣ ንዓና ኸትንስአናን፣ ንዓና ኸኽብረናን ከም ወለድና እውን ታሪክ ሰሪሕና ፍጥቐርና ኣፍሪካ ዝበሃል ክንነብር እንዳ እምበር ከቶ ከም ዘይንወድቕ ንኣምን ኢና። ስለዚ እንመሃረሉ ግዜ ምህረና ስለ ዘሎ ተጋሩ ምስ ኤርትራውያን ኣሕዋትና ኣብቲ ከባቢ እግዚኣብሔር ከም ዘቐመጠና ከምኡ እውን ኣመዓራሪና መጻኢ ዘመንና ብሩህን ናይ ተስፋ ንክኸውን እግዚኣብሔር ይሓግዘና። ዝተኸበረን ዝተቐደሰን ግዜ ይግበረልና። የተከበራችሁና የተወደዳችሁ የእግዚአብሔር ቤተሰቦች በእግዚአብሔር የምታምኑና የማታምኑ እንደ ሰውና እንደ ኢትዮጵያውነት ወደ በዚህ መጥታችሁ ሰው ተገደለ፣ እርጉዞች ተጨፈጨፉ፣ ቤተ መስጊድና ቤተ ጸሎት ቤተ እግዚአብሔር ጠፋ ብላችሁ ሰውአዊ ባህርያችሁና ሃይማኖታችሁ አስገድዷችሁ ወደዚህ የመጣችሁ በዚህ አስደናቂ በሆነው ክፍለ ዘመን ከእድገት ወደ እድገት መሄድ ሲገባን ሰዎች እየተደፉ ሰዎችን እየተሰደዱ ማየታችን አሳፋሪ ኢትዮጵያውነት እንጂ ጥሩ ኢትዮጵያውነት ሊሆን አይችልም። ለዚህም 60% የሚሆን ኦርቶዶክስ አማኒ፣ 40% የሚሆን እግዚአብሔር የሚያምን እስላም ያለባት ሀገር ሰዎች ህግን ለማክበር ሲውሎ ህፃናትና ቤተ ጸሎትና ቤተ መስጊድን ማቃጠልና መደብደብ ለዛም ደግሞ በብድር የገባው ኃይል በዛው መኩራራት ማለት በእውነቱ በጣም ያሳፍራል፣ ያስነውራል። ይህን ያደረጉ ሰዎች ለሚቀጥለው ዓመት ለሚቀጥለው ዘመን እየተሸማቀቁና እያፈሩበት ይኖራሉ። ለምን? አሳፋሪው እግዚአብሔር ነውና። ስለዚህ ዛሬ ያበጠ ጉልበት ነገ ደግሞ ወድቆ ተደፍቶ እናየዋለን። እግዚአብሔር ደግሞ ያደርገዋል። ስሙ ለእግዚአብሔር የተመሰገነ ይሁን። እግዚአብሔር ከኛ ጋር ነው፣ ማንም ሊቃወመን አይችልም። እግዚአብሔር ስሙ ለዘላለም የተመሰገነ ይሁን። ነና ደ የቀኔና በሃይማኖት መራ